お前の体はお国そのものだ。敵の手に渡してはならん。晴れていた日本兵が今度はフィリピンのルバング島で見つかった。元陸軍少尉小野田博夫。彼は太平洋戦争の終結を知らないまま30年እዚ ትሪእዎ ዘለኹም ሰብ ጃፓናዊ ወተሓደር ክኾን ከሎ ኣብ ካልኣይ ወግእ ዓለም ዝተሳተፈ ግና እቲ ዘይልሙድ ነገር ቅድሚ 29 ዓመት ዝተወድአ ኩነት ጸላኣይ ኣብ ዘይብሉ በይኑ የቃለስ ምንባር እዩ። ከመይ ዝበለ ጽሉል እዩ ምናልባት ትብሉ ትሕሉ። ከምኡ ቅድሚ ምባልኩም ግና ነዚ ኣብ ዝተፈላለየ መደበራት ቴሌቪዥን ዝቀረበ መጽሓፍ ዝተጻሕፈሉ ፊልም ካይተረፈ ዝተሰርሐሉ መስደመም ዛንታ ክሰምዑ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ነዚ ቪድዮ ላይክ ክትሕቡ እንዳተላበኩም ናብኡ ከብለኩም። ሄሮ ኦናዲ ዝበሃል ኣብ መጋቢት 1922 ኣብ ጃፓን ተወሊዱ ኣብኡ ወተሓደር ዝነበረን ኣብ ወግእ ዝመተ ክኾን ከሎ ንኣተ ኣሰር ተኸቲሉ ድማ ኣብ መበል 18 ዓመት ናብ ወተሓደርነት ተጸንበረ። ዘድሊ ስሩዕ ብርቱ ወተሓደራዊ ተዓሊም ቀሲሙ ኣብ 1944 ድማ ናብ ፊሊፒንሳዊት ደሴት ሉባንግ ተለኣኸ። ቅድሚ ንሱ 2 ዓመት ናብኡ ምኻዱ ወተሓደራት ጃፓን ነታ ሃገር ተቆጻጽሮም ነበሩ። የግዳስ ኣሜሪካ መጥቃዕቲ እንዳገበሩ ንጃፓን ካብ ፊሊፒንስ ይደፍእዋ እሞ ክንስኾኑን ወተሓደራት ጃፓን ካብታ ናይታ ሃገር ዝበዝሖ ደሴታት እንዳወጹ ናብ ንእሽተ ደሴት ኣምርሑ። ሽዑ እምበኣር ሄሮ ነቲ ዝቀሰሙ ኣዝዩ ልዑል ጥበብ ዘለዎ ወተሓደራዊ ተዓሊም ኣብ ግብሪ ንምውዓል ንኣሜሪካውያን ፊሊፒንስ ወተሓደራት ብዝተኻእለ መጠን ደው ንምባል ናብታ ደሴት ዝተለኣኸ። ኣሜሪካውን ወተሓደራታ ናብታ ደሴት ስለ ዘንቀለት በኣስ ኮነ ጃፓንን ተሰዓሩ። ስዕረቶም ምስ ረኣየ ኢዱ ክሕብ ዘይመረጽ ሄሮ ምስ ካልኦት 3 ብጻይ ራብዓይ ርእሱ ናብ ጫካ ኣምርሑ። ድሕሪ ኣዋርሕ ግና ውግእ ኣብ መንጎ ጃፓን ኣሜሪካን ኣብ ነሓሰ 1945 ኣብቅዐ። የግዳስ ሄሮ ኣብ ውግእ ክሳራታት ከም ዝገጠሙ እንተፈለጠ እኳ ሃገሩ ጃፓን ኢድ ከም ዝሓበት ኣይፈለጠን ኮይኑ ብወገን ውልቃዊ ቃልሱ ቀጸለ። ምእንቲ ርስኡን ምስ ላዕለዎት ኣዘዝቲ ምርክብ ተቋሪጹ ስለ ዝነበረ ዋላ ሓደ ሓበሬታ ኣይነበሮም። ነዚ ዝተገንዘቡ ኣሜሪካውያን ምናልባት ተረፍ መረፍ ክሕልው ብምባል ብሄሊኮፕተር ከይተረፈ ዝተሓገዘ ወረቀት በቲኖም ብዓብዪ ስፒከር ማይክሮፎን ተሓጊዞም ጃፓን ኢዳ ከም ዝሓበት ሓበሬታ ኣመሓላልፉ። እዚ ዜና ኣብ እዝኒ ሄሮ እንተበጽሐ እኳ ከምቲ ኣብ ተኣሊም ዝተምሃሮ ተመሳሳሊ ናይ ጸላኢ ናይ ፕሮፓጋንዳ ሜላ ኢሉ ስለ ዝኣመነ ነቲ ወረቀት ብግብኦ ድሕሪ ምምርማር ፌክ እዩ ኣብ ዝብል መደምደምታ በጽሐ። ከም ተወሳኹን ጃፓን ብቀሊል ኢድ ትሕብ ሃገር ከም ዘይኮነት ክሳብ ሓደ ወተሓደር ዝተረፍ ትቃለስ ሃገር ዝብል ክብረት እምነት ስለ ዝነበረው ንውሳኔኡ መራጎዲ ዝኾነ ኮይኑን ምስ ብጾቱ ቃልሲ ክቕጽል ወሰነ። የግዳስ ሓደ ካብቶም ብጾቱ ውግእ ምስ ተወድአ ክገንዘብ ስለ ዝኸኣለ ካብኦም ተፈልዩ ን6 ወርሒ በይኑ ምስ ተቐመጠ ብወተሓደራት ፊሊፒንስ ተታሕዘ። ዝተረፉ ሰባት ከም ዘሎ ምስ ተፈለጠ ወተሓደራት ኣሜሪካ ናይ ኣዝማዶም ቤተሰቦም ስእሊ ሓበሬታታት ዘሎ ኣብ መላእታ ደሴት ዘርግሖም ግና ሕጁን ከኣምኑ ኣይከኣሉን። እቶም 2 ብጾቱ ኣብ 1954 ኣብ 1972 በብሓደ ተቐትሉ። ናይዚ ኣብ 1972 ዝመተ ወተሓደር ገለ ሕቶታት ንጃፓናውያን ስለ ዘለዓለ ሱዚክ ዝተባሃለ ውልቀ ሰብ ናብታ ደሴት ነቐለ ኮይኑን ኒሂሮ ረኸቦም። ንኣናይ ናብ ዓድኻ ኢሉውን ምስ ተወከሶ እጥቕኻ ኣውርድ ዝብል ትእዛዝ ካብ ላዕለዋይ ኣዛዜ እንተዘይሰሚዐ ፈጺመ ኣየወርድን ስለ ዝበሎ ሱዙኪ ናብ ጃፓን ብምኻድ ብዛዕባ ኩነታቱ ንጃፓን መንግስቲ ምስ ሓበረ መንግስቲ ሓላፊኡ ዝነበረ ደልዮም ብምርካብ ናብታ ደሴት ለኣኽዎም። በዚ መሰረት ድማ ኣብ 1974 ኣብ መበል 52 ዕድሚኡ ምስ ዕጥቁ ምስ ቁመንኡ በትእዛዝ ሓላፊኡ መሰረት ዋላ ከም ሙሉእ
እምነት እንተዚነበሮም መጻዳካ ከወን ምስናይ ስግዓቱ እጥቆ ፈታሐ ናብ ጃፓን ምስተመልሰ ድማ ተፈላጥነት አክብሮት አድናቆት ረኺቡ ኣብ መበል 91 ዓመቱ ብናይ ልብ ሕማም ምክንያት ካብዝ ዓለም ተሰናበተም ተዛሪብካ እንታይ አፍሪካ እንዲዩ ቁም ነገሩ ካብ ኮነ ሓላፋናታውያን ምዃን ኣብ ህይወት አገዳሲ ምዃኑን ከም ተወሳኹን ኣብ ዕላማኻን ዝኣመንካሉ ነገር ዘይምውልዋል መርገፂና ፀንዓ ዝተሓወሶ ጽኑዕ ከውን እንዳተላበኹም መደበይ በዚ ኣጹ ብካልእ ትሕዝቶ ክሳብ ንራኸብ ሰናዩ